ከመይ ትውዕሉ ዝኸበርኩም ተዓዘብትና? ንሎሚ ዓርቢ ቀትሪ ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣሎና። ኣቕራቢ ሳምሶን ሃይለ። ቀንዲ ነጥብታቱ ከቐድም። ኣብ ዞባ ጋሽ ባርካ ስድራ ስዋኣትን ጽጉማትን ብልምዓት ጀራዲን ንምጥያስ ፕሮጀክት ተበጊሱ። ነበርቲ ንኡስ ዞባ ቆሮራ ንመዋእል ሰላም ብልምዓት ንምድራዕ ድሉዋት ምዃኖም ገሊጾም። ኤርትራውያን ነበርቲ ደቡባዊ ምዕራብ ኣሜሪካ በዓል ናጽነት ብድምቀት ጸንቢሎም። ኣህጉራዊ ስርዓተ ምቁጽጻር ኒውክሌሳዊ ኣጽዋር ስግኣት ኣጋጢምዎ ከም ዘሎ ፕረዚደንት ፑቲን ኣጠንቂቑ። ልዕሊ ርብዒ ካብ ግዳያት ኢቦላ ኮንጎ በቲ ሕማም ከም እተለኽፉ ከም ዘይረጋገጽ ተሓቢሩ። ቀዳመይቲ ሚኒስተር ሜይ ካብ መሪሕነት ዓቃባዊ ሰልፊ ክትለቅቕ ምዃና ተገሊጹ። ስድራ ስዋኣትን ጽጉማት ወገናትን ንምሕጋዝ መንግስትን ህዝብን ኤርትራ ሓገዛት ክገብሩ ምጽንሖም ዝፍለጥ እዩ። ከም ኣካል ናይዚ ኣብ ዞባ ጋሽ ባርካ ኣብ ኣርባዕተ ንኡሳን ዞባታት መነባብሮ ስድራ ስዋኣትን ጽጉማትን ንምምሕያሽ ዝተበገሰ ፕሮጀክት ልምዓት ጀራዲን ዘተባብዕ ውጽኢት ተረኺብዎ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ፍርቱና ዓንዶም። ኣርባዕተ ንኡስ ዞባታት ጋሽ ባርካ ስድራ ስዋኣትን ጽጉማትን ተጠርኒፎም ኣብ ልምዓት ጀራዲን ብምስታፍ መነባብሮኦም ንምምሕያሽ ብመልክዕ ፕሮጀክት ዝተታሕዘ መደብ ጽቡቕ ኣንፈት ሒዙ ከም ዘሎ ተሓቢሩ። እቲ ብምኸተን ልምዓትን ምዕራባዊ ዞባ ዝእለ ዘሎ ናይ ልምዓት መደብ ከም መበገሲ ኣብ ምምሕዳራት ከባቢ ፎውሊና ንኡስ ዞባ ሞልቂ፣ ቢንቢና ንኡስ ዞባ ሻምብቆ፣ ዓናጉሉ ንኡስ ዞባ ባሮንቱን ተኾምቢያ ንኡስ ዞባ ላዕላይ ጋሽን ዝሰላሰሉ ዘሎ ኮይኑ፣ ኣብ ነፍሲ ወከፈን 20 ዜጋታት ተመምዮም ኣብ 10 ሄክታር ንጥፈታቶም ኣበጋጊሶም ከም ዘሎ ክፍለጥ ተኻኢሉ ኣሎ። ካብ ኣካያዲት ኮሚተ እቲ መደብ ኣቶ ፍራንኮ ኩባባ ኣብ ዝሃቦ ሓበሬታ፣ እቲ ብድምር ንኣስታት 80 ስድራ ስዋኣትን ጽጉማትን ተጠቀምቲ ዝገብር ናይ 40 ሄክታር ፕሮጀክት፣ መንግስቲ መሰረታዊ ናውቲ ብምምላእ፣ ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ድማ ናይ ቆጥቋጥ፣ ምምድማድን ምኹዓት ዒላታትን ኣበርክቶ ብምግባር ከም ዘበገስዎ እቲ ሓበሬታ ብተወሳኺ ኣብሪሁ። መነባብሮ ማለት ስድራ ስዋኣትን ጽጉማት ስድራ ቤታትን ንምምሕያሽ መበገሲ ተታሒዘን ዘለዋ ኣብ ንኡስ ዞባ ሞልቂ ኣብ ከባቢ ፎውሊና፣ ኣብ ንኡስ ዞባ ሻምብቆ ኣብ ቢንቢና፣ ኣብ ንኡስ ዞባ ባረንቱ ኣብ ኣነጉሉ፣ ኣብ ንኡስ ዞባ ባረንቱ፣ ኣብ ንኡስ ዞባ ላዕላይ ጋሽ ከኣ ኣብ ተኾምቢያ ተታሒዙ ኣሎ። እዘን ተታሒዘን ዘለዋ ቦታታት መጀመርያ ሓይልታት ምክልኻል ኤርትራ ማለት እዩ። ኣብዘን ኣርባዕተ ንኡሳን ዞባታት መሬት፣ እቲ ዘሎ መሬት ኩሉ መድሚዱ ኣዳልዩ፣ ዔላታት ኩዒቱ ኣዳልዩ ኣሎ ማለት እዩ። ብወገን መንግስቲ ኤርትራ ድማ ዝደሊ ዘበለ መሳርሒታት ብምሉኡ ሞቶረታት ጀሚሩ ክሳብ ኣፍራዛ ማለት መሳርሒ ብምሉኡ ኣዳልዩ ቀሪቡ ኣሎ። ብኡ መሰረት ሕጂ ኣብ ነፍሲ ወከፍ ናይዘን ኣርባዕተ ንኡሳን ዞባታት 20 ስድራ ቤት ናይ 10 ሄክተር ማለት እዩ። ጠቕላላ ኣብ ኣርባዕተ ንኡሳን ዞባታት 80 ስድራ ስዋኣትን ካልኦት ጽጉማትን ከም ማሕበር ቆይሞም፣ ከም ተራድኦ ቆይሞም ይበጋገስ ኣሎ ማለት እዩ። እቲ ብጽቡቕ ኣንፈት ጀሚሩ ዘሎ ስራሕ ኣብ ቀጻሊ ብዝተጸንዐ ኣገባብ ዝሰፍሕ ምዃኑ ዝሓበረ ኣቶ ፍራንኮ፣ ተጠቀምቲ ነቲ ብመንግስቲ ተገይሩሎም ዘሎ ደገፍ ከም መበገሲ ወሲዶም ውዳቤታቶም ብምሕያል ክጽዕሩ ኣዘኻኺሩ። እዚ መበገሲ እዩ ማለት እግሪ መትከሊ ተባሂሉ ዝተገብረ ከም ፓይሎት ፕሮጀክት ስለ ዝኾነ፣ እዚ ህዝቢ እዚ እንታይ ክገብር ክኽእል ኣለዎ? ብድሕሪ ሕጂ መንግስቲ መበገሲ ጥራሕ እዩ ዝገብር እምበር፣ ከጻሊ ኩሉ ግዜ ዓመተ መጸ ክሕግዝ ስለ ዘይክእል፣ እዚ ከም መበገሲ ተጠቒሞም ኣብ ከጻልነት ባዕሎም ካብቲ ዝረኸብዎ እቶት ገንዘቦምን ኣዋህሊሎም ኣኪቦም ባዕሎም ክብግስሉ ዝኽእል መንገዲ ናይ ምግባር ክደሊ እዩ። ልዕሊ ኩሉ ኸኣ እቶም ኣብቲ ውሽጢ ማሕበር ተራድኦ ናይዚ ስድራ ስዋኣትን ጽጉማትን ዘቖምናዮ ኣቦ ወንበር፣ ጸሓፊ፣ ተሓዚ ገንዘብ፣ ተሓዚ መኽዘን ኢልና ዘቖምናዮም እዚኦም ሰባት እዚኦም ሕጂ በቲ ካብቲ ዝረኽቦ እቶት ደልዲሎም ንዓመታ ባዕሎም ነብሶም ክኢሎም ክቕጽልሉ መንገዲ ክገብሩ ደጊመ ክላቦ እፈቱ። ተጠቀምቲ ኣብ ዝሃብዎ ርእይቶ፣ ቁጠባዊ መነባብሮኦም ንምምሕያሽ ብመንግስቲ ዝግበረሎም ዘሎ ደገፍ ኣዝዩ ዘተባብዕን ተጠቀምቲ ጸጋታት ከባቢኦም ንክኾኑ ዘኽእልን ምዃኑ ብምጥቃስ፣ ነብሶም ክኢሎም ንከባቢኦም ኣብነት ለውጢ ክኾኑ ኣበርቲዖም ከም ዝሰርሑ ኣረጋጊጾም። ኣብዚ ቦታ እዚ ኸኣ ብመንግስቲ ደረጃ ስድራ ስውኣት ብስንኩላን ንጽጉማት ነፍሶም ክኽእሉ ብመንግስቲ ደረጃ ሓገዝ ሞቶረታትን ዔላን መሬትን ተዋሂቡና፣ ነዛ መሬት ሕጂ በቲ ዝሓገዘና መንግስቲ ብደረጃ ክነልምዕ መጺና ኣለና። ንነፍስናን ንስድራናን ንከባቢያን ንክኽእል ኢና መጺና ዘለና። ብሓቂ ተሓጒስና ኣለና። ንሕና እውን ከምቲ ንሳቶም ሓጊዞም ገይሮምና ዘሎ ሞራልና ሓፍ ክብል ክንሓርስ በርክቶ ተበጊስና ኣለና። በቲ መደብ መሰረት፣ ናይ ከባቢ ቢምቢናን ተኾምቢያን ድሮ ብንኡስ መጠን ክጅምር እንከሎ፣ ናይ ፈውሊናን ዓናጉሉን ድማ ስራሓት ቆጥቋጥ፣ ምምድማድን ምኹዓት ዒላታትን ተኻይዱሉ ኣብ ምጅማር ከም ዝርከብ ተፈሊጡ። ኣብ ናይ ሎሚ ዓመት ክራማት፣ ኣብ ኣርባዕቲኡ ፕሮጀክትታት ኣድማዒ ክረምታዊ ሕርሻ ክካየድ ምእንቲ፣ ናይ ዘርእን ትራክተርን ሓገዝ ከም ዝግበረሎም ክፍለጥ ተኻኢሉ ኣሎ። ማሕበራዊ ኣገልግሎታት ከከም ቀዳምነታቱ ንምርግጋጽን ንምስፋሕን ክስርሓሉ ጸኒሑ ኣሎ። ነበርቲ ንኡስ ዞባ ቆሮራ ድማ ተኣታትዩ ንዘሎ መዋእል ሰላም ብልምዓት ብምድራዕ ነቲ ዘሎ መደባት ድሉዋት ምዃኖም እዮም ዝገልጹ ዘለዉ። ወኪል ኤሪና መሓሪ በላይ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ነበርቲ ንኡስ ዞባ ቅሩራ ኣብዚ ፍረ ጽንዓትን መስዋእትነትን ህዝቢ ኤርትራ ዝኾነ ናይ ሰላም መዋእል ኣብ ከባቢኦም ክትግበር ዝውጠን መደባት ብኣድማዕነት ንምስልሳል ድልውነቶም ኣረጋጊጾም። እቶም ዜጋታት ንኤሪና ኣብ ዝሃብዎ ሓበሬታ፣ ብሃገር ደረጃ ኣብ ከቢድ ናይ ብድሆ እዋን ንዝተሰላሰሉ ዓበይቲ ፕሮጀክትታት ብምዝካር፣ ህዝቢ ኤርትራ ሰላም እንተረኺቡ እንታይ ክሰርሕ ከም ዝኽእል ንጹር መልእኽቲ ዘመሓላልፍ እዩ ኢሎም። ንሳቶም ኣስዒቦም፣ ኣብ ከባቢኦም በብመድረኹን ከከም ቀዳምነታቱን ማሕበራዊ ኣገልግሎታት ክዋደድ ምጽንሑ፣ ኣብ ርእሲ'ቲ ካብ ፈለማ ዝተማልአን ኣብ ምጥርናፎም ዓቢ ኣስተዋጽኦ ዝገበረን መሰረታዊ ማሕበራዊ ኣገልግሎታት፣ ሕጽረት መጓዓዝያን መራኸቢታትን እውን ፍታሕ ረኺቡ ከም ዘሎ ብምግላጽ፣ ተሪፉ ንዘሎ ንምምላእ ካብኣታቶም ዝሕተት ከም ዘማልኡ ሓቢሮም። ኤርትራውያን ነበርቲ ከተማታት ሎስ ኣንጀለስ፣ ላስ ቬጋስን ሳን ዲየጎን ደቡባዊ ምዕራብ ሕቡራት መንግስታት ኣሜሪካ መበል 28 ዓመት በዓል ናጽነት ጽንዓት ብጽንዓት ንልምዓት ብዝብል ቴማ ብልዑል ማዕርግ ጸንቢሎም። ብመሰረት ዝበጽሓና ሓበሬታ፣ እቲ ካብ 22 ክሳብ 26 ጉንበት ዝተኻየደን መሓዙት ኤርትራ ወጻእተኛታት እውን ዝተሳተፍዎን ጽምብል፣ ንጽባቐ ባህላዊ ትሕዝቶ ብሄራትና ዘንጸባርቕ ስነ ጥበባዊ መሰናድኦታት ዘአንገደ ክኸውን እንከሎ፣ ምምሕዳር ከተማ ላስ ቬጋስ ናይ ዮሃና መልእኽቲ ከም ዝለኣኸ እቲ ሓበሬታ ብተወሳኺ ኣፍሊጡ። እዚ ከምዚ ኢሉ እንከሎ፣ ኣባላት ሃማደኤ እተን ከተማታት ካብቲ ጽምብል ብዘካየድኦ ንጥፈታት ንዝረኸብኦ ኣታዊ፣ ኣብ ከተማ ባጽዕ ክህነጽ ተመዲቡ ንዘሎ መሰልጠኒ ማእከል ደቂ ኣንስትዮ ንኽውዕል ኣበርኪተን። መንግስቲ ዘዋደዶ ፕሮጀክት ማይን ኣገልግሎታት ትምህርትን ጥዕናን ኣብ ማእከላይ ቦታ ተጠርኒፎም ርጉእ ህይወት ክመርሑ ከም ዘተባብዖም ነበርቲ ምምሕዳር ከባቢ ቡያ ንኡስ ዞባ ገልዓሎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ካብ ጽሬቱ ዘይተሓለወን ንምርካቡ ዘሸግር ዝነበረን ማይ ብጸሓያዊ ጸዓት ዝሰርሕ ፕሮጀክት ማይ ምስ ተሃንጸሎም ሩፍታን ርግኣትን ከም ዝረኸቡ ብምሕባር፣ ማይ ወለድ ሕማማት እውን ከም እተገትአ ሓቢሮም። ብወገን ኣገልግሎት ትምህርቲ እውን ዘመናዊ ህንጻ ቤት ትምህርቲ ምስ ምቹእ ሰድያታቱ ብምውዳዱ ኣብ ትምህርቲ ከም ዝግደሱን ደቆም ብቐረባ ከምህሩን ክከታተሉን ከም ዝሓገዞምን ኣብሪሆም። እቶም ነበርቲ ወሲኾም፣ ብዝሒ መንበሪ ኣባይትን ንግዳዊ ትካላትን እውን ይስስን ከም ዘሎ ብምሕባር፣ ጥርናፈ መሰረት ምዕባለ ከም ዝኾነ ምምሕዳር ከባቢኦም ህያው ኣብነት ምዃኑ ኣረዲኦም። ኣመሓዳሪ እቲ ምምሕዳር ከባቢ ኣቶ ስሌማን ኢብራሂም ብወገኑ፣ ዘይምጥርናፍ ንህይወት ስድራ ቤት ብሓፈሻ፣ ንህይወትን ምዕባለን ደቂ ኣንስትዮን ህጻናትን ድማ ብፍላይ ዝሃሲ ምዃኑ ስለ ዝተገንዘቡ፣ ደንበታቶም ገዲፎም ከም እተጠርነፉ፣ ካብዚ ምጥርናፍ ከኣ ዓበይቲ ረብሓታት ከም ዝረኸቡ ተገሊጹ። ኣብ መወዳእታ ድማ፣ ብዝሒ ህዝቢ መመሊሱ ይውስኽ ስለ ዘሎ፣ እቲ ዘለዎም ፕሮጀክት ማይ ነዚ ኣብ ግምት ብምእታው ዝዓብየሉ ኣገባብ ክናደ፣ ጥጡሕ መስመር መጓዓዝያ ስለ ዘለዎም፣ ኩባንያ መጓዓዝያ ሓራት ኣውቶቡስ ክምድበሎም፣ ከምኡውን ኣገልግሎታት ኤሌክትሪሲትን ቴሌፎንን ቆላሕታ ክወሃቦን ኣዘኻኺሮም። ኣብ ንኡስ ዞባ ማይ ዓይኒ ብምውህሃድ ሰራሕተኛታት መንግስቲ፣ ተምሃሮን ነበርትን ኣብ ምዕቃብ ሓመድን ማይን ምጽጋን ጽርግያታትን ዘተኮረ ኣድማዒ ወፈራታት ይካየድ ኣሎ። እቲ ካብ ወርሒ መጋቢት ዝጀመረ ወፈራ፣ ካብ ማይ ዓይኒ ናብ ኳዓቲት ዝወስድ ጽርግያ ምጽጋንን ምፍዋስ ናይቲ ጽርግያ ዝውሕዙ ማይ ኩዖታትን ዘጠቓለለ እዩ። ኣብቲ ዕማም ነበርቲ ናይቲ እቲ መስመር ዝሓልፈለን ዓድታት ዓቢ ኣስተዋጽኦ ይገብሩ ከም ዘለዉ ወኪል ኤሪና ሓቢሩ። ዛጊት ብዝተሰላሰለ ስራሕ ድሮ ተሽከርከርቲ ካብን ናብን ክንቀሳቐሳ ጀሚረን ምህላወን ዝሓበሩ ነበርቲ፣ እቲ መስመር ቁጠባውን ማሕበራውን ምንቅስቓሳት ዝካየደሉ ኣገዳሲ መስመር ስለ ዝኾነ፣ ምምሕዳር ዞባ ነባሪ ፍታሕ ክገብረሉ ክግበረሉ ተማሕጺኖም። እዚ ከምዚ ኢሉ እንከሎ፣ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ቀጽሪ መቓብር ሰማእታት ማይ ድማ ወፈራ ከም እተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንክምታልኩም ደጊምና ብኽብሪ ንዕድም። ኣህጉራዊ ስርዓተ ምቁጽጻር ኒውክሌሳዊ ኣጽዋር ዓቢ ናይ ምፍሻል ስግኣት ኣጋጢምዎ ከም ዘሎ ፕረዚደንት ሩስያ ቭላዲሚር ፑቲን ኣጠንቂቑ። ፕረዚደንት ፑቲን ነዚ ዘጠንቀቐ ትማሊ 6 ሰነ ኣብ ከተማ ሴንት ፒተርስበርግ ኣብ ዝተቓንዐ ንግዳዊ ዋዕላ ኣብ ዘስምዖ መደረ እዩ። ምስ ፕረዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ ቀረባ እዋን ዘካየዶ ናይ ቴሌፎን ርክብ ንዝነበሮ ስግኣት ብኸፊል ዘፋኹስ እኳ እንተነበረ፣ ንምቁጽጻር ኒውክሌሳዊ ኣጽዋር ብዝምልከት ምስ ኣሜሪካ ዝተበጽሐ ስምምዕ ግን ዛጊት ዘይምጅማሩ ኣሰካፊ ከም ዝገብሮ ሓቢሮም። ፕረዚደንት ፑቲን ኣብ መግለጺኡ ብዛዕባ ምቁጽጻር ኒውክሌሳዊ ኣጽዋር ንዝካየድ ዝርርብ ኩለን ወነንቲ ኒውክሌሳዊ ኣጽዋር ዝኾና ሃገራት ክጽንበርኦ ብምጽዋዕ ኣጠቓላሊ ስምምዕ ንምብጻሕ ዘኽእል ጻዕሪ ክካየድ ከም ዘለዎ ኣረዲኡ። ፕረዚደንት ፑቲን ወሲኹ፣ ኣሜሪካ ኣብ ልዕሊ ቬኔዙዌላ ዝኾነ ወተሃደራዊ ስጉምቲ ምስ እትወስድ ከቢድ ሳዕቤን ከም ዝህልዎ ሓቢሮም። ኣባላት ሰራዊት ሩስያ ኣብ ቬኔዙዌላ ንዝርከብ ስራሓት ሃገሩ ወተሃደራዊ ኣጽዋር ኣገልግሎት ንምሃብ ኣትዮም ከም ዘለዉ ዘነጸረ ፕረዚደንት ፑቲን፣ ካብኡ ሓሊፉ ግን ሃገሩ ኣብ ቬኔዙዌላ ወተሃደራዊ መዓስከር ይኹን ቀዋሚ ወተሃደራዊ ህላወ ክህልዋ መደብ ከም ዘይብላ ኣስሚሩሎ። ፕረዚደንት ፑቲን ነዚ መግለጺ እዚ ዝህብ ዘሎ፣ ምምሕዳር ፕረዚደንት ትራምፕ ነቲ ኣፍልጦ ዘይሃቦ ብፕረዚደንት ኒኮላስ ማዱሮ ዝምራሕ መንግስቲ ቬኔዙዌላ ካብ ስልጣን ንምእላይ ኩሉ ዝከኣሎ ኣማራጺታት ክጥቀም ምዃኑ ኣብ ዘጠንቅቐሉ ዘሎ እዋን እዩ። ልዕሊ ርብዒ ካብ ግዳያት ናይቲ ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ለበዳ ኢቦላ በቲ ሕማም ከም እተለኽፉ ከይተረጋገጸ ወይ ድማ ኣዝዮም ደንጉዮም ናብ ትካላት ጥዕና ብምኻዶም ይሞቱ ከም ዘለዉ ውድብ ጥዕና ዓለም ብ6 ሰነ ኣብ ዘውጽኦ መግለጺ ሓቢሮም። በቲ ሕማም ከም እተለኽፉ ከይተረጋገጸ ዝጸንሑ ግዳያት ካብ ቀንዲ ጠንቅን ምስፍሕፋሕ እቲ ሕማም ኮይኖም ከም ዘለዉ ድማ እቲ ውድብ ኣረዲኦም። ብመሰረት ጸብጻባት ውድብ ጥዕና ዓለም፣ በቲ ኣብ ዝሓለፈ ወርሒ ሚያዝያ ዝተኣወጀ ለበዳ ካብ ዝተረጋገጸ 2025 መልከፍቲ፣ እቶም 1357 ህይወቶም ስኢኖም ኣለዉ። በዚ ድማ እቲ ብቐንዱ ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ለበዳ ኢቦላ፣ ድሕርቲ ኣብ 2011 ኣብ ሃገራት ምዕራብ ኣፍሪቃ ዝተኸስተ ካልኣይ ዝኸፍአ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ዝወሃብ ጥዕናዊ ኣገልግሎት ዘሎ ዘይምትእምማን ዜጋታት፣ ኣብ ልዕሊ ትካላት ጥዕናን ዝተዋፈሩ ክኢላታትን ዝካየድ መጥቃዕቲ፣ ምንቅስቓስ ዕጡቓት ምልሻታትን ዘካይድዎ መጥቃዕትን ነቲ ሕማም ንምቁጽጻር ንዝካየድ ጻዕሪ ከንቱ ገይርዎ ምጽንሑ ይግለጽ። ነዚ ንምቅላስ ድማ ውድብ ሕቡራት ሃገራት ፍሉይ ሓይሊ ዕማም ኣብ ዝሓለፈ ወርሒ ጉንበት ምምስራቱ ዝዝከር እዩ። ቀዳመይቲ ሚኒስተር ብሪጣንያ ተሬዛ ሜይ ሎሚ 7 ሰነ ካብ መሪሕነት ናይቲ ኣብ ስልጣን ዘሎ ዓቃባዊ ሰልፊ ብወለንታኣ ክትለቅቕ ብምውሳና፣ ሎሚ ኣብ ዝካየድ ናይ ምፍናዋ ስነ ስርዓት ዝትክኣ ንምምዛዝ ኣባላት ሰልፊ ምርጫ የካይዱ ኣለዉ። ኣባላት ምርጫ 11 ላዕለዎት ኣባላት ዓቃባዊ ሰልፊ ንቦታ ቀዳመይቲ ሚኒስተር ሜይ ብምትካእ መራሒ ሰልፎምን መዝነት ቀዳማይ ሚኒስተርን ንምሓዝ ይወዳደሩ ከም ዘለዉ ተፈሊጡ። ቅድሚ ክልተ ሳምንቲ ካብ መዝነታ ከም እትእለ ዝገለጸት ቀዳመይቲ ሚኒስተር ሜይ፣ ንብሪጣንያ ካብ ኤውሮጳዊ ሕብረት ንምውጻእ ንዝኣተወቶ መብጽዓ ክተተግብር ብዘይምኽኣላ ንህዝቢ ብሪጣንያ ይቕሬታ ሓቲታ እያ። ብሪጣንያ ኣብ ምዝዛም ዝሓለፈ ወርሒ መጋቢት ካብ ኤውሮጳዊ ሕብረት ክትወጽእ እኳ ተወጢኑ እንተነበረ፣ ኣብ ስምምዕ ክብጻሕ ብዘይምኽኣሉ ግን ናብ መፋርቕ ወርሒ ሚያዝያ ምስግጋሩ ይዝከር። እንተኾነ ግን ሽዑ እውን ባይቶ ብሪጣንያ መንግስቲ ቀዳመይቲ ሚኒስተር ሜይ ምስ ኤውሮጳዊ ሕብረት ንዝበጽሖ ስምምዕ ብምንጻጉ፣ ምውጻእ ብሪጣንያ ካብቲ ሕብረት ናብ ምዝዛም ዝመጽእ ወርሒ ጥቅምቲ ተሰጋጊሩ ኣሎ። እንተኾነ ግን ዛጊት ብሪጣንያ ድሕሪ ካብ ኣባልነት ኤውሮጳዊ ሕብረት ምውጻኣ ብዛዕባ ዝህሉ ንግዳዊ ይኹን ካልእ መዳያዊ ዝምድናታት ስምምዕ ክብጻሕ ዘሎ ተኽእሎታት ኣዝዩ ትሑት ምዃኑ ይግለጽ ብምህላው፣ እቲ ዕለት ብተወሳኺ ክናዋሕ ከም ዝኽእል እዩ ዝእመት። ፕሬዚደንት ሰሜን ኮርያ ኪም ዮንግ ኡን ኒውክሌሳዊ መሳለጥያታት ሃገሩ ብዝተራቐቐ መንገዲ ክቕጽልን ዘበናውነቱ ክብ ንምባል ክስራሕን ኣዚዙ። ፕረዚደንት ኡን ነዚ ትእዛዝ እዚ ዘመሓላለፈ ኣብዚ ሳልስቲ እዚ ኣብቲ ኒውክሌሳዊ መደበራት ዑደት ብምክያድ ንጥፈታቱ ድሕሪ ምዕዛብ እዩ። መማዕበሊ ባሊስቲክ ሚሳይላትን ካልእ ኣጽዋርን ዝለዓለ ዘበናውነት ክሕዝ ምዃኑ እዩ ፕረዚደንት ኪም ዮንግ ኡን ኣፍሊጡ። ሰሜን ኮርያ ብመሰረቲ ኣብ ዝሓለፈ ዓመት ምስ ኣሜሪካ ዝበጽሓቶ ስምምዕ ኒውክሌሳዊ መሳለጥያታታ ክተዕኑ ከም ዘለዋ እያ ክትሕብር ጸኒሓ። በዚ ድማ እዚ ሓድሽ ትእዛዝ ነቲ ኣብ መንጎ መራሕቲ ክልቲአን ሃገራት ዝተበጽሐ ስምምዕ ዝብድህ ምዃኑ ጸብጻባት ይጠቕሱ። ካብ ኣሜሪካ ዝመጻ ዘሎ ተደጋጋሚ ጸቕጥታት ክትጻወሮ ከም ዘይኮነት እትሕብር ሰሜን ኮርያ፣ እቲ ስምምዕ ክፈርስ ከም ዝኽእል ብ5 ሰነ ምጥንቃቓ ኣይርሳዕን። ከም ሳዕቤን ናይዚ ኣብ ሓውሲ ደሴት ኮርያ ሓድሽ ወጥሪ ከይክሰት ነቲ ኩነታት ብቐረባ ዝከታተሉ ወገናት ስግኣቶም ይገልጹ። ኣሜሪካ ንደሴት ታይዋን እትሸጦ ዘመናዊ ኣጽዋር ሻቕሎት ከም ዝፈጥረላ ቻይና ሓቢራ። ሚኒስተር ጉዳያት ወጻኢ ቻይና ትማሊ 6 ሰነ ኣብ ዘውጽኦ መግለጺ፣ ኣብ መንጎ ኣሜሪካን ደሴት ታይዋንን ዝካየድ ዝኾነ ይኹን መሸጣ ኣጽዋር ንዝምድና ኣሜሪካን ቻይናን ብኣሉታ ከም ዝጸልዎ ጠቒሱ፣ ኣሜሪካ ነቲ ውጥን ክተቋርጾ ጸዊዑ። እቲ ሚኒስትሪ ነዚ ጻውዒት እዚ ዘቕርብ ዘሎ፣ ደሴት ታይዋን ዓቕሚ ምክልኻላ ንምድንፋዕ ልዕሊ 2 ቢልዮን ዶላር ዝዋግኡ ዘመናዊ ኣጽዋር ካብ ኣሜሪካ ክትዕድግ መደብ ከም ዘለዋ ድሕሪ ምግላጻ እዩ። ገለ ካብቲ ደሴት ታይዋን ክትሽምቶ መዲባ ዘላ ኣጽዋር፣ 100 ዘመናውያን ታንክታት፣ ከምኡውን ጸረ ነፈርቲ፣ ጸረ ታንክን ጸረ ድሩዓት መካይንን ዘጠቓልል እዩ። ብመሰረት መግለጺ ሚኒስትሪ ምክልኻል ደሴት ታይዋን፣ እቲ ጠለብ ናብ ዝምልከቶ መንግስታዊ ኣካል ኣሜሪካ ቀሪቡ ከም ዘሎ፣ ኣብ ሓጺር እዋን ድማ እወታዊ ምላሽ ክርከበሉ ትጽቢት ከም ዝግበር ተፈሊጡ። ኣሜሪካ ንደሴት ታይዋን ኣጽዋር ክትሸጠላ እንተወሲና፣ እቲ ምስ ቻይና ዘለዋ ብሰንኪ ንግዳዊ ዘይምቅዳው ኣብ ወጥሪ ዝርከብ ዝምድና ናብ ዝኸፍአ ደረጅኡ ከም ዝዓርግ ተንተንቲ ፖለቲካ እቲ ከባቢ ይገልጹ። ቻይና ደሴት ታይዋን ኣካል ልኡላዊ ግዝኣታ ከም ዝኾነት፣ ኣድላይ እንተኾይኑ ከኣ ወተሃደራዊ ሓይሊ ተጠቒማ ምስኣ ክትጽንብራ ከም እትኽእል ብተደጋጋሚ ክትገልጽ ጸኒሓ እያ። መራሕቲ ሃገራትን መንግስታትን ማእከላይ ኣሜሪካ ዋሕዚ ናይቶም ናብ ሕቡራት መንግስታት ኣሜሪካ ዝኣትዉ ዘለዉ ዜጋታቶም ንምግታእ ብሓባር ክሰርሑ ምዃኖም ሓቢሮም። እቶም መራሕቲ ነዚ ዝሓበሩ፣ ምምሕዳር ፕረዚደንት ትራምፕ ዋሕዚ ስደተኛታት ምስ ዘይግታእ ነተን ሃገራት ክገብሮ ዝጸንሐ ሰብኣውን ቁጠባውን ሓገዝ ከቋርጾ ከም ዝኽእል ድሕሪ ምጥንቃቕ እዩ። እቶም መራሕቲ ብ5 ሰነ ኣብ ጓቴማላ ኣብ ዘካየድዎ ርክብ፣ እቲ ዘይሕጋዊ ተርእዮ ንምግታእ ዕድል ሽቕለት ንምፍጣር ክሰርሑ ምዃኖም ኣፍሊጦም። ዋሕዚ ካብተን ሃገራት ናብ ሕቡራት መንግስታት ኣሜሪካ ዝኣትዉ ስደተኛታት በብግዜኡ እናወሰኸ ከም ዝመጸ፣ ከም ሳዕቤኑ ድማ ኣብ ኣሜሪካ ጸጥታውን ማሕበረ ቁጠባውን ጸገማት ከም ዝፈጠረ እዩ ፕረዚደንት ትራምፕ ዝወቅስ። ሜክሲኮ እውን ነቶም ብመሬት ኣቢሎም ዝሓልፉ ስደተኛታት ንምዕጋት ተራኣ ትጻወት ከም ዘየላ ዝገልጽ ፕረዚደንት ትራምፕ፣ ኣብ ልዕሊኣ ወሰኽ እታው ቀረጽ ከም ዝውስን ኣጠንቂቑ እዩ። ኣብ ኮሎምቢያ ቅድሚ 3 ዓመታት ዕጥቁ ዘውረደ ጉጅለ ፋርክ ዳግማይ ክዓጥቕ ብምጅማሩ፣ ኣብታ ሃገር ሓድሽ ምፍሳስ ደም ከይክሰት ተሰጊኡ። ብመሰረት ካብታ ሃገር ዝተመሓላለፈ ዜና፣ ኣብ 2016 ኣብ መንጎ መንግስትን እቶም ዕጡቓትን ስምምዕ ድሕሪ ምኽታሙ፣ ቁጽሪ ናይቶም ምስ ዕጥቆም ዝጸንሑ ኣባላት 300 ጥራይ ዝነበረ፣ ኣብዚ እዋን እዚ ናብ ልዕሊ 2300 ከም ዝበጽሐ ተፈሊጡ። ዕጥቂ ናይ ምምላስ ንጥፈታት ብዝለዓለ መልክዑ ይቕጽል ብምህላው፣ ኣብታ ሃገር ሓድሽ ጸጥታዊ ስግኣት ተፈጢሩ ከም ዘሎ እዮም ንኹነታት እቲ ከባቢ ዝከታተሉ ወገናት ዝሕብሩ። ንልዕሊ 50 ዓመታት ዕጥቃዊ ቃልሲ ዘካየደ ፋርክ፣ ፕረዚደንት ኮሎምፒያ ዝነበረ ሁዋን ማኑዌል ሻንቶስ ብዝገበሮ ጻዕሪ፣ ኣብ 2016 ምስ መንግስቲ ስምምዕ ሰላም ብምኽታም፣ ኣብ ሰላማዊ ፖለቲካዊ ህይወት ክነጥፍ ከም ዝጸንሐ ጸብጻባት ይገልጹ። ሚስተር ሻንቶስ በቲ ዝገበሮ ልዑል ኣበርክቶ ተሸላሚ ኖቤል ሰላም ናይቲ ዓመት ክኸውን ከም ዝበቕዐ ይዝከር። እዚ ከምዚ ኢሉ እንከሎ፣ ኣብታ ሃገር ካልኣይ ዝዓበየ ዕጡቕ ጉጅለ ELN ዝፈጥሮ ጸጥታዊ ስግኣት እናዓበየ ይመጽእ ከም ዘሎ እውን ሰብ መዚ እታ ሃገር ኣፍሊጦም። ዝኸበርኩም ተዓዘብትና፣ ዜና ዛዚምና ኣሎና። ብምክትታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሓበሬታ ንኹሉ ኣፍቃሪ ስፖርት። እቲ ንኣዋርሕ መመላእታ ልዑል ምድላዋት ክካየደሉ ዝጸንሐ፣ ኣብ ዓመት ሓደ ግዜ ጥራይ ዝካየድ ውድድር ጉያ ኣስመራ ማራቶን እንሆ ግዜኡ ኣኺሉ። እዚ ዕድመን ጾታን ዘይፈሊ ስፖርታዊ ፍጻመ፣ ሎሚ ዓመት ፍልይ ዝበለ ሓባራዊ ጉያ ሓቒፉ፣ ሰንበት 9 ሰነ ኣብ ቀንዲ ጎደናታት ኣስመራ ክካየድ እዩ። ኣብ ሓባራዊ ጉያ ኣስመራ ማራቶን ክሳተፍ እየ። ክሳተፍ እየ። ክሳተፍ እየ። ክሳተፍ እየ። ክሳተፍ እየ። ኣብዚ ናይ ምብራቕ ኣፍሪቃ ኣትሌታት እውን ብርክት ዝበለ ሽልማት ንምውሳድ ዝወዳደሩሉ መድረኽ ብምስታፍ፣ ነታ ኣጋጣሚ ድምቀት ንወስኸሎም። ሓባራዊ ጉያ ኣስመራ ማራቶን 2019 ካብ ከባቢ ሲቲ ፓርክ ተበጊሱ ኣብ ማእከል ሜዳ ባሕቲ መስከረም ዝዛዘም እዩ። ውድድር ጉያ ኣስመራ ማራቶን ንምዕዋት ቆጸራና 9 ሰነ እዩ። ሰዓት 7 ናይ ንግሆ ኣብ ከባቢ ሲቲ ፓርክ ንራኸብ። ኣዳላዊት ኮሚቴ ኣስመራ ማራቶን። ንልዕሊ ሓደ ወርሒ ዝቐጸለ ውድድር ኩዕሶ ሰኪዔት ዋንጫ ቦቸፊላ ዞባ ማእከል ትማል ሓሙስ ኣብ ሜዳ ቦቸፊላ ብዓወት ጋንታ ሳዋ ተዛዚሙ። ኣብቲ ሜዳ ቦቸፊላ ብብዝሒ ተዓዘብቲ ዝማመቐሉ ካብ ሰዓት 7 ድሕሪ ቀትሪ ጀሚሩ ኣብ መንጎ ሳዋን ሲቲ ሰንተርን ዕውቲ ምፍላይ ዝተኻየደ ጸወታ፣ ኣብ ዝሓለፈ ክልተ ግጥማታት ዓዊታ ዝነበረት ብኣሰልጣኒ ተስፋኣለም ኣብርሃም እትምራሕ ጋንታ ሲቲ ሰንተር ንቐዳማይ እብረ ብገፊሕ 24 ብ11 መሪሓ ኣውጺኣ። ኣብ ካልኣይ እብረ እውን ብተመሳሳሊ ጋንታ ሲቲ ሰንተር 18 ብ11 ብዝኾነ ውጽኢት መሪሕነታ ኣደልዲላ እያ። ድሒሩ ኣብ ዝተኸስተ ሲናርዮ ሲቲ ሰንተር ጽለውቲ ተጻወትታ ብመቕጻዕቲ ምኽንያት ክትከስሮም ብምግዳዳ፣ ጋንታ ሳዋ ድማ ነዚ ኣጽኒዓ ተጻወትታ ብዘርኣይዎ ሓያል ውህደት ንዝተነጽፈሎም ገፊሕ ፍልልይ ብምጽባብ ጸወታ ናብ ረብሖም ብምቕያር ኣብ ሳልሳይ እብረ ጸወታ 19 ብ6 ናብ ዝኾነ ውጽኢት ቀይሮሞ። ኣብ ራብዓይ እብረ ህልኽ ናይዘን ክልተ ጋንታት መቐረት እናወሰኸ ዝኸደሉ ህሞት፣ ጋንታ ሳዋ ጸወታ ክዛዘም 2 ደቂቕ ምስ ተረፎ፣ ውጽኢት ማዕረ 64 ብ64 ከም ዝኸውን ብምግባር ጸወታ ናብ ተወሳኺ ደቂቕ ኣምርሐ። እቲ ግጥም ዕውቲ ክፈሊ ናብ ዘገድድ ተወሳኺ ሓምሻይ እብረ ምስ ቀጸለ፣ እታ ብድራማቲካዊ መልክዕ ካብ ድሕሪ ተበጊሳ ዝተመዓራረየ ብብዝሒ ደገፍታ ማሚቓ ዝነበረት ጋንታ ሳዋ፣ 77 ብ71 ብዝኾነ ጎብለል ብምዃን ንዋንጫ ቦቸፊላ ኣብ ከብሓ ሰቒላ። ኣብዚ ግጥም ተጻዋታይ ጋንታ ሳዋ እስራኤል ሙሉጌታ በይኑ ንጋንትኡ 38 ነጥቢ ከመዝግበላ ብምኽኣሉ፣ እቲ ካልእ ድሙቕን ሰሓብን ሸነኽ ናይቲ ግጥም እዩ ነይሩ። ኣብ መወዳእታ ክልቲኤን ጋንታት ዝተዳለወለን ዋናጩን መዳልያታትን ካብ ናይ ክብሪ ዕዱማት ተቐቢለን። ክቡራት ተዓዘብትና፣ ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።